Whatever you do, whatever you say፣ ብዘየገድስ ኣብ ምንታይ ተመርኪሱ ብርሃነ ከምኡ ክሓስብ ክኢሉ ወይ እውን ካልእ እንታይ ክሓስብ ክኢሉ፣ ናይ ክልቴኹም ምትፍናን ንሓደ ናትኩም ባእሲ ተጠቒሙ ነቲ ተሰሪሑ ዘሎ ከፍርስ ዝደሊ ሓይሊ ከም ዘሎ፣ ብዙሕ ጸጋታት ኢንቨስት ገይሩ ዝኸይድ ዘሎ ሓይሊ ከም ዘሎ ንፈልጥ ኢና። ስለዚ እታ ንዛረበላ ዘለና ኣርእስቲ ስለምንታይ ተዘሪባ ወይ ስለምንታይ ከምኡ ኮይኑ ዘይኮነ ክንሓስቦ ዘለና፣ ሕጂ ኣገዳሲ ዕላማ ደበና ኲናት ኣሎ ኣብ ዙርያና። ነዛ ኲናት ንምጅማር ድማ ምኽንያት ዝልምን ዘሎ፣ ዳርጋ ንኲናት ዝምህለል ዘሎ እየ ዝብል ኣነ። ምህለላ ኢና ንርኢ ዘለና። ሰብ ንሰላም ይምህለል ንፈልጥ ንሕና። ብልጽግና ግን ንኲናት እዩ ዝምህለል ዘሎ። ንተጋሩ ንኸጥቅዕ ኩሉ ዓይነት ምኽንያታት ደሊ ኣሎ። ናብ ኤርትራ ወራር ንኽገብር ድማ ኩሉ ዓይነት ጻዕሪ ይገብር ኣሎ። ስለዚ at the end of the day ብርሃነ ብኸመይ ተረዲእዋ፣ ካልኦት ተጋሩ ብኸመይ ተረዲኦማ is secondary። እቲ ኣጀንዳ ኣክንዲ ጽምዶ መሊሱ ሰራውር ሰዲዱ ናብ ካልእ ዕላማታት ከድና ንዘይተረድኦ ከረድድ ምፍታን፣ ነቲ ዘለና ፈተና ንክንሰግር ምፍታን፣ ኣብ መንጎ ክልተ ኣገደስቲ ጸለውቲ ናይ ጽምዶ እሞ ኸኣ whatever the reason is፣ ኣብ መንጎኹም ኮንፍሊክት ዝፍጠር እንታይ ዓይነት ጽልዋ ከም ዝህልዎ ክትግንዘቦ ተስፋ ይገብር። ሓደ። ካልኣይ፣ ወጣባ ኤርትራዊ ኢኻ፣ ኤርትራ በጺሕካ መጺኻ፣ ኣብ ኤውሮጳ ትቕመጥ ኣለኻ። ጽምዶ ብዓይኒ ኤርትራውያን ኣብዚ እዋን እዚ ብጀካ እቲ ክሕንኩል ዝደሊ ዲስካሽን ዘድልዮ ኣይኮነን። We know ጽምዶ ኣገዳሲ ምዃኑ። ጽምዶ ድማ ጽምዶ ሰላምን ስኒትን ምዃኑ ድማ ተረዳዲና ኣለና። I mean፣ እቲ ጸላኢና መጀመርያ ዝብሎ ዝነበረን ሕጂ በጺሕዎ ዘሎ ንርእዮ ስለ ዘለና ብልጽግና ኲናት ይደሊ ኣሎ። ስለዚ ምስ ዓፋር ጽምዶ is very fundamental፣ ምስ ትግራይ ጽምዶ ድማ ኣመና ኣገዳሲ እዩ። Now ጆርጆ፣ እሱ እኮ ኣሚንናሉ ንሰርሓሉ ኣለና። እሱ ይኮነን እኮ ደሎ እቲ ኢሹ። እንታይ እዩ ምስለካ? ንኣብነት ብርሃነ ቅድሚ ሕጂ፣ ብርሃነ ሓውና ቅድሚ ሕጂ ሰለስቲኤን ኣውራጃ ተጋሩ እዮም ምስ በሉ፣ ኣነ ቅድሚት መፂአ ቅሬታ ሕተት ኢለ፣ ሓቂ? ቅድመይ ዝቐደመ ኣብኣ እንድየ ክበፅሓካ እሞ፣ ኣብኣ ይቕሬታ ሕተት ኢለዮ። ከምኡ በደል እንተ ደኣ ፈፂመ ኮይነ ኣነ ወይ ጌጋ፣ በደል ኣይኮነን፣ ባይዘ ካብ ኣፉም ክትዕንቀፍ ስለ ትኽእል። ጌጋ ተገይረስ ይቕሬታ ክብሎ ንህዝቢ ትግራይ ድልው እየ። ኣነ ግን ኣብቲ ንኤርትራውያን ዝቐረበለይ ሕቶ ንዕኦም ንክርዳእ ዝቐረበ እዩ። ኣብቲ ኮንቴክስት እዩ እምበር ንህዝቢ ትግራይ ፎከስ ዝገበረ ኣይነበረን፣ ንብርሃነ እውን ኣይኮነን ማለት እዩ። ደሓር ኣብቲ ናቱ ፐርሰናል ዝመፀ ግን፣ ኣብ ናቱ ፐርሰናል ማለት No, no, no፣ ናይ ፐርሰናል ግደፎ ፕሊዝ። Personal is another issue። እዚ ውልቃዊ ነገራት ካልእ ግደፎ። መጀመርያ ተጋሩሲ በታ ዘረባ ናትካ ሕማቕ ክስምዖም ምኽኣሉ ንዓይ ከም ዝርዳእኒ ምስ ህዝቢ ኤርትራ ዘለና ዝምድና ናይ ነዊሕ ዝቐጸለ ክኸውን ኣለዎ እምበር ነቋራጭ ነዚ ሕጂ ዘሎ ወይ እውን ምስ ብልጽግና ወይ ምስ ኣቢ ንምህራም ክኸውን የብሉን። ሕጂ እቲ ኢንቴንሽን ናቶም ኣብ ግምት ጌርካ እንተተዛሪብካዮ ንሳቶም ዝብሉ ዘለዉ እውን ኣብ መንጎ እዚ ህዝቢ ዘሎ ስኒትን ፍቕርን ሲ ንግዝያዊ ረብሓ ዘይኮነስ ቀጻልነት ክህልዎ ምስ ዝህልዎ ጥራይ ኢና ክንደፍኣሉ ንደሊ ዝብል መንፈስ እዩ። ሓደ ሓደ ግዜ እንታይ ዝበሃል ዘረባ ኣሎ። መጀመርያ ዳኒ ጽቡቕ ገይርዋ እዩ፣ ኣነ ድማ ክደግማ። ወዲ ጣባ ወይ እውን ብርሃነ ስለ ዝፈተውዎን ወዲ ብርሃነን ወዲ ጣባን ስለ ዘይተረዳድኡ ጽምዶ ኣብኦም ከም ዝምርኮስ ጌርካ ምዝራብ ኮምፕሊትሊ ጽላለ እዩ እዚ። እዞም ኣሽሓት ህዝቢ ንሪኦም ጸናሕና፣ ናቶም ዕጫ ኣብ ሚድያ ዩቱብን ሶሻል ሚድያን ዝውሰን ኣይኮነን። ስለዚ ሓደ ኣነ ዝርድኣኒ ዘሎ እዞም ኣብ ሚድያ ዘለና ጽልዋሲ ናይ ብሓቂ ዝተገንዘብናዮ ኣይመስለንን። ወጣባ ኣይኮነን እዛ ዘረባ እዚኣ። ተራ ሰብሲ ህዝቢ ኣብ ምብኣስ ዓቢ ግደ ከም ዘለዎ፣ ፍቕሪ ንኸተንግስ ከቢድ እዩ። ጽልዋ ጸገም ንኽትፈጥር ግን ክሳዕ ክንደይ ከቢድ ምዃኑ ወይ እውን ባእሲ ንኽትፈጥር ክሳዕ ክንደይ ቀሊል ምዃኑ ብሚድያ በርሂልና ኣሎ። ሕጂ ንክምለስ ኣብታ ጉዳይ እቲኣ፣ መጀመርያ ጽምዶ ኣባይ ኣብ ሚድያ ስለ ዘለኹ፣ ንጽምዶ ድማ ይድግፎ ስለ ዘለኹ፣ ኣነ ኮርየ ባዕሉ ፈልጥ ጽምዶ ኢለ ንተጋሩ ክጸርፍ ወይ እውን ንገለ ኣክቲቪስት ናይ ትግራይ ክጸርፍ ስለ ዝጀመርኩ፣ ጽምዶ ኣብ ሓደጋ ዝወርድ ተኮይኑ፣ ናይ ብሓቂ ጽምዶ መሰረት ናቱ ኣብ ሑጻ ዝወረደ ነገር ኮይኑ ኣሎ ማለት እዩ። ስለዚ እዛ ሕጂ ንሪኣ ዘለና መድረኽ ንጽምዶ ክስቶ ውጻዮ ክስቶ እትዎ ከምዚ ኮይኑ ዝብል ኣዘራርባ ጽምዶ ኣብኡ ዝምርኮስ ክኸውን የብሉን። We must have some ገለ ኢንስቲቱሽናላይዝድ ኮይኑ እቲ ፅምዶ መሰረት ክህልዎ ክኽእል ኣሎ እምበር ኣብ ሶሻል ሚድያ ዘዝመፀ ክዛረበሉን ከፍርሶን ክሃንፆን ዝኽእል ኩነታት ክኸውን የብሉን ኣብዚ ሕጂ። ካብዚ ቀፂልና ግን ሓንቲ ዘረባ ኣላ፣ ነዚኣ ፅቡቅ ጌርካ ከተብርሃ እውን ንወጣባ ክፅበየ። ስልታዊ ርክብን ስትራተጂካዊ ርክብን ዝበሃል ኣሎ። መጀመርያ እዚ ዘረባ እዚ ኣብ ብዙሕ ግዜ ንጥቀመሉ ኢና። እዚ ናይ ሓፂርን ንግዚኡ ፀገማትካ ንምፍታሕ ኣብ ነዊሕ ዝጠመተ ዝምድናታት ናይ ጉርብትና ናይ ጎረባብቲ ህዝቢ ርክብ ኩሉ ግዜ ስትራተጂካዊ እዩ። ጎረባብቲ ህዝቢ ስልታዊ ርክብ ክገብሩ ይክእሉን እዮም። ምክንያቱ ሓዊ ንክልቴኻ ብሓደ እዩ ዝበልዓካ። ምንቅጥቃጥ ናይ መሬት ተመፅኡ ንክልቴኻ ብሓደ እዩ ዝቐትለካ። ማይ ኣይሂ ተመፅኡ ንክልቴኻ እዩ ዝወስደካ። ስለዚ ብመሰረቱ ብተፈጥሮ ተኣሳሲርካ ስለ ዘላ ኤርትራ ምስ ህዝቢ ኤርትራ ምስ ህዝቢ ለትሰይ ምስ ህዝቢ ስሪላንካ ስልታዊ ርክብ ገብር ይኽእል። ምክንያቱ ዘራኽቦ ውሑድ እዩ፣ ንግዲ ክኸውን ይኽእል ወይ ገለ ካት ኦፍ ጌርካዮ ድማ ሜይቢ ብቐሊሉ ሪፕሌስ ክትገብሮ ትኽእል ኢኻ። ጎረባብቲ ህዝቢ ግን ብብዙሕ ነገር ዝተሓላለኸ ስለ ዝኾነ ብፍላይ ድማ ብመሬት እውን ዶብና ዝኾነ ትግራይ ከምኡውን ዓፋር፣ ሱዳን ካብኡ ናብኡ ማለት እየ። ስለዚ እቲ ምብራቕ ሱዳን ማለት እዩ። ምስዚኦም ህዝቢ እዚ ዘለና ርክብ ምስ ህዝቢ ኩሉ ግዜ ስትራተጂካዊ እዩ። ናይ መወዳእታ ዕጫና ምንባርናን ሓደ እዩ። ስለዚ እቲ ዝመችእ ክኸውን ዝኽእል ሰላምን ርግኣትን ክህልወና ክኽእል ኣሎ። ንነዊሕ ዝፀበተ ሰላምን ርግኣትን ክህልወና ኢና ክንፀር ዘለና። ምስ ፖለቲካውያን ሓይልታት እወ ስልታዊ ድዩ ስትራተጂካዊ ኢልካ ክትዛረብ ትኽእል ኢኻ። Based on the situation ዘሎ ኩነታት። ስለዚ ሓንቲ ካብቲ ንተጋሩ ካብታ ኩላ ኮምፕሊት ኣብ ካልእ ኮንቴክስት ኮይኑ ወዲ ጣባ ንካልእ ኮንቴክስት እዩ ዝዛረብ ነይሩ። እንኮላይ ኣብቲ ኮንቴክስት ከሎ ግን እታ ዘረባ ንተጋሩ ዝተንከፈታ ስልታዊ ርክብ ኣብ መንጎ ምስ ተጋሩ ዘለና ትብል ዘረባ ዝነበረት ምናልባት ተጋሩ ብሕማቕ እንተተረዲኦማ ክትርድኦም ትኽእል ዶ? ንወዲ ጣባ ኣብዚኣስ እንታይ ክትብል ምኽኣልካ? ምክንያቱ ካብቲ ኩሉ እቲ ካልእ ኩሉ ንዓይ ቅቡል ኣይነበረን። ሓቂ ንምዝራብ ኣጋኒና እውን እቶም ከምኡ ዝገበሩ እውን ኣብ ኣዲስ ኣበባ ዋዕላ ይግበር ስለ ዘሎ ብልፅግና ንፅምዶ ንምፍራስ ድማ ቀዳማይ ኣጀንድኡ ክኸውን ከም ዝኽእል ርዱእ እዩ። ስለዚ let's make some fake story ተባሂሉ ሃንዲስካ ቀደም ዝነበረን ዘይነበረን ሓዋዊስካ ዝወፀ ክኸውን ከም ዝኽእል ግምት ኣለኒ። ንሱ ንገዲፍና ግን እቲ ስልታዊ ኣዘራርባ ትብል ከም ቃል እንተተሰሚዓ ንህዝቢ ኣሉታዊ ስምዒት ክትፈጥርን ቁጥዐ ክትፈጥርን ትኽእል እያ ኢልካ ትግምት ዶ? ወጣ ኣባ እንታይ ምበልካ ብዛዕባ እዚኣ ጥራይ? ኣብ ሚት ኣለኻ ወጣ ኣባ፣ ሶሪ። ሚት ኣለኻ፣ ሶሪ፣ ሶሪ፣ ሶሪ። ሶሪ። Go ahead. ያ፣ ተረዲኤካ ኣለኹ። እንታይ መስለካ፣ እቲ ዝኾነ ሰብ ክዛረብ ከሎ ሰባት በብናቶም ረብሓ እዮም ዝትርጉምዎ ማለት እዩ። ኩሉ ኣብ ቅድሚ 10 ሰብ ትዛረብ ተለኻሲ በቲ ናትካ ተረዲእካ ትዛረቦ ዘለኻ ብኡ ዝርድኡኻ ሰባት ክልተ፣ ሰለስተ፣ ኣርባዕተ ክኾኑ ይኽእሉ እዮም። ተወሰኑ ሰባት ከዓ ዝትርጉሙ ክህልዉ ይኽእሉ እዮም። ናብ ካልእ፣ ከምዚ ናይ ረብሓ ጉዳይ ኣሎ፣ ናይ ፅልኢ ጉዳይ፣ ብዙሕ ነገር ኣሎ እዚ ዓለም። ያ፣ ከምኡ ክረኣዮም ይኽእሉ ይኸውን፣ ቢኮዝ ቆሪፆም ስለ ዝወሰድዋ። ምስ ተጋሩ እኮ ፍልይ ፍቕሪ ስለ ዘለና ኣይኮናን ፅምዶ ጌርና ትብል። ቆሪፆም ስለ ዝወሰድዋ። ግን ወዲ ጣባ እዚኣስ ኣብ ምንታይ ኮንቴክስት እዩ ተዛሪባ? እታ ቅድሚኣ ድሕሪኣ ዝነበረት ሓሳብሲ እንታይ እያ ድብል ኣየምፅዋን እዮም። ዋላ እቲ ስእሊ ተሪኢኻዮ፣ እቲ ማይክሮፎን ኣብኡ ዘሎ ተሪኢኻዮ፣ ቅድሚ ዓመት ጥቀመሉ ነበርኩ ማይክሮፎን እዩ። እዚ ማይክሮፎን እዚ ኣይኮነን። ኤኒወይ፣ ሕጂ ኣነ ካብቶም ኦነስትሊ ክነግረካ ብዙሕ ሕጋገ ሰብ እየ። ድሓር ኣብዚ ሚድያ እስኻ ባዕልኻ ዳኒ ይፈልጥ። ኣብዚ ሚድያ ዘለና ሰባት ካብ ብዙሕ ነገር ኢና ሓበሬታ ነምፅእ። ሓንሳ ሓንሳ ጌጋ ሓበሬታ ንወስድ ኢና። ዕለት ትጋገ፣ ሓሶት ጌጋ መፀካ፣ ተቃልሖ፣ ይቕሬታ ክትሓተሉ ኣለካ። ከምኡ እንድሕር ዘይትብል ኮይንካ ናይ ሚድያ ሰብ እውን ክትኸውን ኣይግባእካን እዩ። ዕላማ ናይ ፅምዶ ከምቲ ዓንተዩ ዝበልዎ ዳኒ፣ ወዲ ጣባ ተጋጊ ፅምዶ ዝፈርስ ተኮይኑ፣ እሞ እዚ ፅምዶ ኣይኮነን። ወይ ብርሃነ ተጋጊ ፅምዶ ዝፈርስ ተኮይኑ፣ እዚ ፅምዶ ኣይኮነን፣ እዚ ፌክ እዩ ማለት እዩ። ሕጂ ናብታ ዝበልካያ ስትራቴጂካዊ ዝምድና ስለ ዘይነበረና እኳ ኢና 30 ዓመት ኣብ ሰንፈላል ኣቲና። እዚ ኩሉ ደም ምፍሳስ፣ እዚ ኩሉ ንብረት፣ እዚ ኩሉ ጠፈ እኮ ተሪኢኻዮ፣ ድሕሪ ህዝባዊ ግንባርን ህዝባዊ ወያነ ሓርነት ሽቶኦም ወቂዖም እቲ ኣዲስ ኣበባ እቲኦም ኣስመራ ምስ ኣተውሲ ድሕሪኡ ዝማዕበለ ስትራቴጂካዊ ዝምድና ኣይነበረን። ተጨውዩ እቲ ናይ ክልቲኡ ህዝብታት ድኻም መስዋእቲ ገለመለ። ሕጂ ስትራቴጂካዊ ዝምድና ኣብ ክልቲኡ ህዝብታት ኣብ ስነ ልቦናኦም ክህሉ ይኽእል እዩ ጆርጆ። ሕጂ ዓንተወይ ምሳኻ ህዝብታት ብስትራቴጂ ይራኸቡ ዶ ተልካኒ? I don't know። መጀመርያ ዲፋይን ክንገብረሉና፣ ግን እቲ ስትራቴጂካዊ ዝምድና ዝበሃል ኣብ ስነ ልቦና ክህሉ ይኽእል እዩ። ህዝቢ ትግራይ ኤርትራ መጽእ ከም ካልኣይ ዓዱ ሪኦ፣ ህዝቢ ኤርትራ እውን ትግራይ ይኸይድ ከም ካልኣይ ዓዱ ሪኦ። ኤርትራውያን ኣኽሱም ማርያም ከይዶም ይሳለሙ፣ ተጋሩ ኣስመራ መጹ፣ ይንግዱ፣ ይሽጡ፣ ልውጡ። ዋላ ብቲ ናይ ትግራይ ኣቃውማ እንድሕር ርኢኻዮ፣ ኩለንተን ናይ ንግዲ ከተማታት ዝበሃላ ናይ ትግራይ ኣብ ኣፍንጫን ኣፍን ናይ ኤርትራ እየን ዘለዋ። ከምዚኣ በቃ ናይ 20 30 ኪሎ ሜትር ፍልልይ እዩ። ኣብ ትግራይ ዝርከብ ሃብቲ፣ ጥረ ሃብቲ ብምሉኡ ንዕዳጋ ዝቐርብ ካብ ንኣዲስ ኣበባ ነስመራ ቀርቦ። እዚ እቲ ናይ ንግዲ ባህርያት እዩ። በቃ ዋላ ክትቅይሮ ዘይትኽእል እዩ። ንሕና ከዓ ብቐረባ ዕዳጋና ዝኾነና መቐለ እዩ፣ ትግራይ እዩ። ብቕንዕና እንተ ደኣ ኣብቲ ሰላም መፂና ማለት እዩ። ሕጂ እቲ ስትራቴጂካዊ ዝምድና ትብሎ ኣብ ስነ ልቦና ናይቲ ህዝቢ ክህሉ፣ ተዋሊዱ እዩ፣ ተዛሚዱ እዩ፣ ተዋሊዱ ተመርዒ ተኢልና እኮ ኣብቲ ስነ ልቦና ኣሎ ማለት እዩ እቲ ስትራቴጂካዊ ዝምድና ዝበሃል። ግን ኣህዛብ ብፍላይ ኣብ ከም በዓል ኤርትራ፣ ኢትዮጵያ፣ ኣብ ኣፍሪቃ ዘለዉ ገና ዘይማዕበሉ ሃገራት ኣህዛብ ብኸመይ እዮም ዝምርሑ፣ ብኸመይ እዮም ዝእዘዙ፣ ዝምእዘኑ እንተኢልካኒ፣ በቶም ዝመርሕዎም ናይ ፖለቲካ ኤሊታት እዮም። በቶም ኣብ ስልጣን ዝመፁ ሓይልታት እዮም ዝምርሑ እቶም ህዝቢ። ህዝቢ ትግራይን ህዝቢ ኤርትራን ሰላም እንዳደለየ እቲ ውግእ ግን ይቕፅል ነይሩ። ሓቀይ ዶ? ናይ መን ውሳኔ እዩ ተልካኒ፣ ውሳኔ ናይ ህዝቢ ትግራይ ኣይኮነን፣ ውሳኔ ናይ ህዝቢ ኤርትራ ኣይኮነን፣ ውሳኔ ናይቶም ፖለቲካል ኤሊት እዩ ነይሩ። ስለዚ እቲ ስትራቴጂካዊ ዝምድናስ ኣብ ስነ ልቦና ናይቶም ህዝቢ ኣሎ። መጀመርያ ህዝቢ ደላይ ሰላም እዩ። እዚ ፕሪንስፕል ኣይኮነን፣ ናይ ተፈጥሮ እዩ። በቃ ተፈጥሮ እዩ፣ ዘይትቕይሮ እዩ። ህዝቢ ሰላም ወፊሩ ክኣቱ መፅእ ደሊ። ሶ ኣብቲ ኩሉ ስንክሳር ህዝቢ የለን። ስለዚ ህዝብስ ከም ዝበልካዮ ስትራቴጂካዊ፣ ባህላዊ፣ ስነ ልቦናዊ፣ ስነ ኣእምራዊ ዝምድና ኣሎ። ዋላ ኣብ ክልተ ሃገር ኮይኑ ዋላ ሓፁር ጌርካሉ ህዝቢ ፍልስጤምን ህዝቢ እስራኤልን ብሓፁር ተኸልኪሉ ከሎስ ስነ ልቦናዊ ዝምድና ግን ኣለዎም። ዋላ ናይ ፅልኢ ይኹን፣ ዋላ ናይ ፅልኢ ይኹን እየ ድብለካ። ከመይ ይኣልይዎ ናታቶም ዕዮ ገዛ እዩ። ሕጂ ኣብዛ ጉዳይ እዚኣ ኣነ ተዛረብኳ፣ ኤርትራውያን ኣሕዋትና ደቂ ኣንስትዮ ነይረን፣ ኮምፕሌን ገብራ ነይረን። ንዓና ኣግሊልኩም ንተጋሩ ፍቂርኩም ዝዓይነቱ ሕቶታት ነይሩ። ተረዲእካ ኣሎ እቲ ዘረባ ማለት እዩ። ሓደ ካብኡ ኣብዚ ሚድያ ንዘለና ሰባት ተቃወምቲ ዝነበሩ እትዮምኹም ንሕና ሃገራውያን ኮይንና ክንደይ ፅዒርና ገለ ገለ ድብል እዩ ነይሩ ዘረባ። ሶ ኣነ ነዚ ማነጅ ክገብሮ ደልየ ወይ ክምልስ ደልየ ነዚ ዘረባ እዚ ማለት እዩ። ናምበር ዋን ነቶም ሃገራዊ እዚ ሕጂ እቲ ብርሃነ ሃንደስ ኢሉ መፂኡ መሊስዎ እምበር ናይ ብሓቂ ኣብቲ ፅምዶ እንድሕር ኣሎ ኮይኑ ብርሃነ ማእከላዊ ኣሰራርሓ ክጥቀም ነይርዎ። ማእከላዊ ኣሰራርሓ ክጥቀም ነይሩ። ቼን ኣለና፣ ሰንሰለት ኣለና። ኣሎ እንተኮይኑ ብርሃነ ኣብቲ ፅምዶ ማለት እዩ። ምስቶም ዝምልከቶም ኣካላት ተዛሪቡ ወጣባ ኣብዚኣ ተጋጊዩ ኣሎ እስከ ይቕሬታ በል በልዎ። ከምቲ ንዕኡ ዝተባህሎ ማለት እዩ። ቅድሚ ሕጂ ሰለስቲኡ ውራድጃ ትግራዋይ እዩ ክብል ከሎስ ይቕሬታ በል ተባሂሉ። ጥራይ ኣብቲ ሚድያ ኣይኮነን፣ በቲ ሰንሰለት በቲ ማእከልነት ሓልዩ ማለት እዩ። ከምኡ ክገብር ኣይደለየን ብርሃነ። ንምንታይ እዩ ከምኡ ደልዩ? ከወዓውዖ ዝደለየሉ ምክንያት ብክልተ ነገር እየ ዝሪኦ ኣነ። ሓድሽ ሚድያ ከፊቱ ኣሎ፣ ንዕኡ ዶ ሳፖርት ክረክብ ወይ ከዓ ናይ ዓንፃ ዓንፆ ክኸውን ይኽእል እዩ፣ I don't know። ዜሩ ዜሩ ግን ኣብታ ቁም ነገር ክንምለስ፣ ነዘን ኣሕዋትና ኤርትራውያን ከረድአን እንድሕር ኮይነ፣ ኣብ ሎጂክ መፂና እንድሕር ተዛሪብና፣ ጆርጆ፣ ካብ ሓደ ትግራዋይ ስኻ ንዓይ ትቐርበኒ። እዚ ሓቂ እዩ፣ ሓቂ ዶ? Yes። ሓደ ትግራዋይ ድማ ካብ ኣነ እቲ ትግራዋይ ሓዉ ቀርቦ ብምቕራብ ተኮይኑ ማለት እዩ። ኣብዚ ከምዚ ዓይነት ኮንሰፕት ኢና ተዛሪብና። እቲ ሓሳብስ ንሱ እዩ ነይሩ። ስምዓኒ እየ ድብለን ነይረ። እዞም ተቃወምቲ ዝነበሩ ካባይ ጀሚርና ኣብ ሃገራዊ ደንበ ምምፃና ናትክን ድኻም ናትን ውፅኢት እዩ። እንታይ ኢኽን ኮምፕሌን ትገብራ? ንስኹም እንዲኹም ዝጠፍኡ መንእሰያት ኣለውና ክንመልሶም ኢና ኢልኩም ትቃለሱ እዩ። እዚ ራብዓይ ግንባር ስርሖ እኮ እሱ ቀዳማይ ንሱ እዩ። ዝተጋገየ ሓውኻ ምምላስ እዩ። ንምምላስ ዝኣበየ ከዓ ትስዕሮ ማለት እዩ ባይታ። እሱ እቲ ካልእ ወላ ሓንቲ ስራሕ የብሉን። ስለዚ እዚ ምስ ትግራይ ዝግበር ዘሎ ፅምዶሲ you know፣ ካባኻትኩም ንላዕሊ ንትግራይ ፈቲና ወይ ተጋሩ ፈቲናዮም ሕቂቕ ኢልናሎም ዘይኮነስ ናይ ሓባር ረብሓና፣ ናይ ሓባር ረብሓና ከዓ ሰላም እዩ። ሰላም ከዓ ናቶም እዩ፣ ናትክን እዩ፣ ናህና ናይ ኩልና እዩ። ስለዚ ብከምዚ መልክዕ ክትገልጾ ኣብቲ ኤርትራዊ ምጉት ዝነበረ ኣብቲ ኮንቴክስት እየ ተዛሪበ እምበር ንትግራይ ዝምልከት ኣጀንዳ ኣይነበረን። እቲ ኣጀንዳ ንህዝቢ ትግራይ፣ ንትግራይ ዝምልከት ኣጀንዳ ኣይነበረን። ንትግራይ ዝምልከት ኣጀንዳ ነይሩ ተዝኸውን ተጋሩ ብኸመይ ንሪኦም፣ ተጋሩ ብኸመይ ንጥምቶም፣ ብኸመይ ንምዝኖም ዝብል ኣጀንዳ ነይሩ ተዝኾኑ ንሕና እኮ ንተጋሩ ፈቲና ኣይኮናን ተጸጊዕናዮም እንተ ደኣ ኢለ ኣነ there is something ማለት እዩ። ይቕሬታ ክሓተሉ ኣለኒ ወይ ከዓ እምነተይ ከምኡ እንተኮይኑ ክገልጾ ክእል ኣለኒ። ኣብዚ ኮንቴክስት ይኮነን ነይሩ እቲ ዘረባ። ሶ እታ ተቆረጸት ቆሪጾም ምስቲ ካልእ ናይ ቀደም ዝበልናዮ ኣልጊቦም ዘምጽኦ ሰባት ከምቲ ዝበልካዮ ይደግሞን እየ ኣነ። ስለዚ ብርሃነ ናይ ብሓቂ ብጽምዶ እንተ ደኣ ኣሎ ኮይኑ ብርሃነ ማእከልነት ሓልዩ ከምቲ ንገብሮ ኩሉ ግዜ እኮ እዩ፣ ሓቀይ ዶ? ተኣኪብናስ እከለ ከምዚ ኢልካ እንታይ ማለትካ ኢና ንብል። ኣርማ፣ ቅድሚ ሕጂ እውን ኣርማ ተባሂልና ዝኣረምናዮ ነገር ኣሎ። ስለዚ ከምኡ ኣሎ እንተኮይኑ ብርሃነ እታ ማእከልነት ሓልዩ መጺኡ እዚኣ ክብል ነይርዎ። እዚ ግን ዓንጾ ዓንጾ እዩ። ብግልጺ፣ ብግልጺ ሕጂ ከቐምጦ ደለ ኣነ ህዝቢ ትግራይ ክቡር ህዝቢ እዩ። ህዝቢ ትግራይ ኣይኮነን ንዓይ ደፊርካ እንድብለን ዘሎ ውልቀ ሰብ እዩ። እዚ ውልቀ ሰብ ኣበየናይ ኩነት ኮይኑ ይዛረብ ከም ዘሎ ከማን ድፈልጦ ኣለኒ፣ ዘይፈልጦ ብዙሕ ከዓ ክህሉ ይኽእል እዩ። ስለዚ ኣበየናይ ኩነት ኮይኑ ይዛረበኒ ኣሎ ብዘየገድስ ህዝቢ ትግራይ ንዓይ ደፊርካና ኣይበለንን። ህዝቢ ትግራይ ይብለኒ ተኮይኑ ግን ንህዝቢ ትግራይ ይቕሬታ ክሓቶ ድሉው እየ ኣነ ኢለየ ተኮይነ ማለት እዩ። ግን እቲ ኣጀንዳ ንህዝቢ ትግራይ ድምልከት ኣይኮነን። ቶታሊ መበገሲ እሱ ይነበረን። ንሓደ ሰብ ክትገልጾ ከለኻ ኣነ እኮ ምስ ተጋሩ ዝምድና ንገብር ዘለና ናይ ሓባር ረብሓ ኣለና፣ ክንዳመ ጸኒሕና፣ ክንቃተል ጸኒሕና፣ ሰላም ከነስፍን ኣለና። ናይ ሓባር ጸላኢ ከዓ ተፈጢሩ ኣሎ፣ ብሓባር ክንምክቶ ኣለና እዩ እቲ ካልኣይ ስቴጅ ማለት እዩ። እምበር ብምቕራብ ብምፍታው ደኣ ንስኻትክን ተቐርባን እኮ ኣሕዋተይ ካብ ተጋሩ ኣይበሃልን ኢኹም። ቁጣባ ኣብኡ ከለኻ ከተነጽራ ምንታን መጀመርያ ንስኻን ብርሃነን ክትሰሓቡ ከለኹም መን ከም ዝረብሕ ጠፊእካ ፈሊጥካ ኣለኻ ምሽ? ያ፣ ያ። ስለዚ whatever you do, whatever you say ብዘየገድስ ኣብ ምንታይ ተመርኪሱ ብርሃነ ከምኡ ክሓስብ ክኢሉ ወይ እውን ካልእ እንታይ ክሓስብ ክኢሉ ናይ ክልቴኹም ምትፍናን ንሓደ ናትኩም ባእሲ ተጠቒሙ ነቲ ተሰሪሑ ዘሎ ከፍርስ ዝደሊ ሓይሊ ከም ዘሎ፣ ብዙሕ ጸጋታት ኢንቨስት ገይሩ ዝኸይድ ዘሎ ሓይሊ ከም ዘሎ ንፈልጥ ኢና። ስለዚ እታ ንዛረበላ ዘለና ኣርእስቲ ስለምንታይ ተዘሪባ ወይ ስለምንታይ ከምኡ ኮይኑ ዘይኮነ ክንሓስቦ ዘለና ሕጂ ኣገዳሲ ዕላማ ደበና ኲናት ኣሎ ኣብ ዙርያና። ነዛ ኲናት ንምጅማር ድማ ምኽንያት ዝልምን ዘሎ ዳርጋ ንኲናት ዝምህለል ዘሎ እየ ዝብል ኣነ። ምህለላ ኢና ንርኢ ዘለና። ሰብ ንሰላም ይምህለል ንፈልጥ ንሕና። ብልጽግና ግን ንኲናት እዩ ዝምህለል ዘሎ። ንተጋሩ ንኸጥቅዕ ኩሉ ዓይነት ምኽንያታት ደሊ ኣሎ። ናብ ኤርትራ ወራር ንኽገብር ድማ ኩሉ ዓይነት ጻዕሪ ይገብር ኣሎ። ስለዚ at the end of the day ብርሃነ ብኸመይ ተረዲእዋ፣ ካልኦት ተጋሩ ብኸመይ ተረዲኦማ is secondary። እቲ ኣጀንዳ ኣክንዲ ጽምዶ መሊሱ ሰራውር ሰዲዱ ናብ ካልእ ዕላማታት ከድና ንዘይተረድኦ ከረድድ ምፍታን፣ ነቲ ዘለና ፈተና ንክንሰግር ምፍታን፣ ኣብ መንጎ ክልተ ኣገደስቲ ጸለውቲ ናይ ጽምዶ እሞ ኸኣ whatever the reason is ኣብ መንጎኹም ኮንፍሊክት ዝፍጠር እንታይ ዓይነት ጽልዋ ከም ዝህልዎ ክትግንዘቦ ተስፋ ይገብር። ሓደ። ካልኣይ፣ ወጣባ ኤርትራዊ ኢኻ፣ ኤርትራ በጺሕካ መጺኻ፣ ኣብ ኤውሮጳ ትቕመጥ ኣለኻ። ጽምዶ ብዓይኒ ኤርትራውያን ኣብዚ እዋን እዚ ብጀካ እቲ ክሕንኩል ዝደሊ ዲስካሽን ዘድልዮ ኣይኮነን። We know ጽምዶ ኣገዳሲ ምዃኑ። ጽምዶ ድማ ጽምዶ ሰላምን ስኒትን ምዃኑ ድማ ተረዳዲና ኣለና። I mean፣ እቲ ጸላኢና መጀመርያ ዝብሎ ዝነበረን ሕጂ በጺሕዎ ዘሎ ንርእዮ ስለ ዘለና ብልጽግና ኲናት ይደሊ ኣሎ። ስለዚ ምስ ዓፋር ጽምዶ is very fundamental፣ ምስ ትግራይ ጽምዶ ድማ ኣመና ኣገዳሲ እዩ። ናው ጆርጆ፣ እሱ እኮ ኣሚንናሉ ንሰርሓሉ ኣለና። እሱ ይኮነን ኮ ደሎ እቲ ኢሹ። እንታይ እየ ምስለካ? ንኣብነት ብርሃነ ቅድሚ ሕጂ፣ ብርሃነ ሓውና ቅድሚ ሕጂ ሰለስቲኤን ኣውራጃ ተጋሩ እዮም ምስ በሉ፣ ኣነ ቅድሚት መፂአ ይቕሬታ ሕተት ኢለ እየ፣ ሓቀይ? ቅድመይ ዝቐደመ ኣብኣ እንድየ ክበፅሓካ እሞ፣ ኣብኣ ይቕሬታ ሕተት ኢለ እየ። ከምኡ በደል እንተ ደኣ ፈፂመ ኮይነ ኣነ ወይ ጌጋ፣ በደል ኣይኮነን፣ ባይዘ ካብ ኣፎም ክትዕንቀፍ ስለ ትኽእል። ጌጋ ተገይረስ ይቕሬታ ክብሎ ንህዝቢ ትግራይ ድልው እየ። ኣነ ግን ኣብቲ ንኤርትራውያን ዝቐረበለይ ሕቶ ንዕኦም ንክርዳእ ዝቐረበ እዩ። ኣብቲ ኮንቴክስት እዩ እምበር ንህዝቢ ትግራይ ፎከስ ዝገበረ ኣይነበረን፣ ንብርሃነ እውን ኣይኮነን ማለት እዩ። ደሓር ኣብቲ ናቱ ፐርሰናል ዝመፀ ግን፣ ኣብ ናቱ ፐርሰናል ማለት ኖ፣ ኖ፣ ናይ ፐርሰናል ግደፎ ፕሊስ። ፐርሰናል ኢዝ ኣናዘር ኢሹ። እዚ ውልቃዊ ነገራት ካልእ ግደፎ። መጀመርያ ተጋሩ ሲ በታ ዘረባ ናትካ ሕማቕ ክስምዖም ምኽኣሉ ንዓይ ከም ዝርድኣኒ ምስ ህዝቢ ኤርትራ ዘለና ዝምድና ናይ ነዊሕ ዝቐጸለ ክኸውን ኣለዎ እምበር ነቋራጭ ነዚ ሕጂ ዘሎ ወይ እውን ምስ ብልጽግና ወይ ምስ ኣቢ ንምህራም ክኸውን የብሉን። ሕጂ እቲ ኢንቴንሽን ናቶም ኣብ ግምት ጌርካ እንተተዛሪብካዮ ንሳቶም ዝብሉ ዘለዉ እውን ኣብ መንጎ እዚ ህዝቢ ዘሎ ስኒትን ፍቕርን ሲ ንግዝያዊ ረብሓ ዘይኮነስ ቀጻልነት ክህልዎ ምስ ዝህልዎ ጥራይ ኢና ክንደፍኣሉ ንደሊ ዝብል መንፈስ እዩ። ስለዚ እቲ መንፈስ ካብኡ ዝብገስዎ ዘለዉ ጽቡቕ ነገር እዩ። ንሕና ንሓስብ ዘለና ኮይኑ ተሪፉ እቲ ጽምዶሲ ንሓዋሩ ክኾነልና ደኣ እምበር ንኣቋራጭ ክኾነልና የብሉን። ዋላ እውን ንስኻ ኣብ ካልእ ኮንቴክስት በሎ፣ እታ ዘረባ ግን፣ እታ ዘረባ ተባሂላ ዘላ ብሕማቕ ዝርድእዋ ዘለዉ ንሳቶም ካብ ጽቡቕ ስለተበገሱ እየ ዝብል ኣነ። ምኽንያቱ ስለምንታይ ንሕና ንነዊሕ ዝጠመተ ዝምድና ኢሉ ዘይተዛረበ፣ ዋላ ኣብ ካልእ ኮንቴክስት ክዛረብ ከሎ እንታይ ዘሰክፍ ነይርዎ ገለመለ ዝብል ክኸውን ይኽእል። ሕጂ እንታይ ክብለካ ደልየ ኣነ፣ ከምቲ ዓንተቦ ዝበልኩኻ፣ ኣብ መንጎ ክልቴኹም ዝግበር ባእሲ፣ ዓንተቦ ጥቕሲ ነጊረ ነይረ። ክልተ ጤለበዱ ወይ ክልተ ዝፋተው፣ ክፋተው ዝግብኦም እንስሳታት ክበኣሱ ከለዉ፣ ንነብሪ እዮም ዝያዳ ረብሓ ዝፈጥሩሉ፣ ነንበሳ እዮም ዝያዳ፣ ንዝብኢ እዮም፣ ንወኸርያ እዮም ዝያዳ ዕድል ዝፈጥሩላ ከም ዝበሃል፣ እቲ መፂኡ ዘሎ ኩነታት ይቕረታ ምሕታት ድዩ፣ ነቲ ነገር ንምዕራይ ንገብሮ ዘለና፣ ብርሃነ እንታይ ኢልካ ወይ እውን እንታይ በለካ ኣይኮነን። ኣነ ንብርሃነ ኣብ ካልእ ግዜ መሊሰሉ ነይረ። እቲ ዝበሎ ነገር ኣንኣክሰፕተብል እዩ፣ ይቕረታ ክሓተሉ ኣለዎ። እዚ ነገራት እዚ ድማ ውሽጣዊ ፖለቲካ ናትና፣ ከምቲ ንሱ ኣብ ካልእ ኣጋጣሚ ውሽጣዊ ፖለቲካ ናይ ትግራይ ንተጋሩ ይገደፍ ዝበለ፣ ፋይን፣ ሪስፔክትፉሊ፣ ንስኻ ድማ ኣብ ጉዳይ ናይ ኤርትራ ኣይትእቶ ኢለ ነይረ። እዚ ኣብ ካልእ ኮይኑ ሕጂ ንብርሃነ ኣነ ክሕፅረልካ፣ ተረዲኣትንላ እታ ዘረባ። ብርሃነ ከምዚ ንዓይ ተረዳእትኒ እየ ነግረካ። ከምዚ ንዓይ ይቕሬታ ሓቲቶምኒ እንድዮም፣ ንወዲ ጣባ ቅሬታ ክሓቶ እየ ኢሉ እንተ ደኣ ነዲሩ መፂኡ ኣሎ ኮይኑ፣ ኣነ ብዘይ ቀልዓለም ምሽ ዶ ተጋግየ፣ ከይተጋገኹ ከማን ንህዝቢ ትግራይን ንህዝቢ ኤርትራን ይቕሬታ ይብሎም ማለት እዩ። ከይተጋገኹ ከማን፣ ምሽ ዶ ተጋግየ እየ ድብለካ። ከይተጋገኹ ከማን ህዝቢ ትግራይ ተጋጊኻ ተይልኒ ይቕሬታ። ህዝቢ ክቡር እዩ። You know፣ ኖርማል እኮ። ስለዚ ብርሃነ ግብረ መልሲ ይደልይዋ፣ ግን ኣነ ንህዝቢ ትግራይ ቅር ዝበሎ ትግራዋይ እንድሕር ኣሎ ኮይኑ፣ ኣብቲ ቀደም ዝነበረ ኮንቴክስት፣ እዚ ናይ ኣቃውማ ናይ ፖለቲካን ንገብሮ ነበርና ካውንተር ኣታክ፣ እሱ ንቡር እዩ፣ መንጎ ክልቴና ዝነበረ ኩነታት። ብኸምኡ ድፅለዉ ክህልዉ ስለ ዝኽእሉ ግን it doesn't matter። ዜሩ ዜሩ ግን ኣብዛ ናይ ትማሊ ኣጀንዳ እተን ኤርትራውያን ኣሕዋትና ንስኻትኩም ንዓና ኤርትራውያን ኣብዚ ሃገራዊ መኸተ ዘለና ኣብ ራብዓይ ግንባር እዚ ኩሉ ኣበርኪትና ዲሓቆፍኩምናስ ምስ ተጋሩ ክትተሓቋቆፉ ዝብል ዓይነት ዘረባ ምስ ተዛረባ እየ እታ ዘረባ ተዛሪባ። ንዓኣተን ንምርዳእ እዩ። ምስ ተጋሩ ካብ ባህል ላዕሊ ስለ ዘፍቀርናዮም ኣይኮንና። እንታይ ደኣ ናይ ሓባር ረብሓ ኣለና። እቲ ናይ ሓባር ረብሓ ከዓ ሰላም ናይ ክልቴና እዩ። ረብሓ ስለ ዘለና እኳ ኢና ናይ ሓባር ረብሓ ጌርናዮ። ሰላም እቲ ካልእ እቶም ዝምልከቶም ዝዛረብዎ ግን ናይ ሓባር ሰላም ስለ ዘለና ናይ ሓባር ረብሓ እዩ ካብ ዝብል የረድእየ። ነዚኣ ቆሪፆም ብርሃነ በቲ ዘለዎ ናይ ፖለቲካ ምጥቀትን ርድኢትን ብርሃነ ከም ዘይጋገ ፈልጥ እየ ኣነ። ብርሃነ እመነኒ ከም ዘይጋገ ፈልጥ እየ። ብርሃነ ግን ነዚኣ ክጥቀመላ ሓሲቡ ነይሩ። ንህዝቢ ትግራይ ግን፣ ህዝቢ ትግራይ ቅሬታ ተሰሚዕዎ ተኮይኑ ይቕሬታ ሓቶ ኣለኹ ንህዝቢ ትግራይ። ንህዝቢ ኤርትራ እውን ከምኡ ማለት እዩ። ፐርፌክት። ዋላ ከይተጋገ ህዝቢ ትግራይ፣ ይቕሬታ ንሓቶ ህዝቢ ኣለኹ። እቲ ቀንዲ ዓቢ ብርሃነ እውን፣ ከም ህዝቢ፣ ከም ትግራዋይ ጌርና ርኢናዮ እምበር፣ እቲ ይቕረታ ክበሃሎ ዝግባእ ብዓብዩ ንህዝቢ እዩ። ፅምዶ ንቕድሚት ንክኸይድ ንክዕወት ምድላይ ደኣሉ እምበር ምስ ብርሃነ፣ ብርሃነ ውልቃዊ ኩነታት ክህልዎ ይኽእል። ንፅምዶ ሙሉእ ብሙሉእ ክውክል ዝኽእል ሰብ ኣይኮነን። ከምኡ ድማ ወጣባ ብዝብሎ ብሙሉእ ፅምዳዊ ክምርከስ የብሉን። ዳኒ ናባኻ፣ ሶሪ ቁርብ እልይ ኣቢለካ፣ ምእንታን እታ ነገር ኣፅርይ ኣቢልናያ ነቲ ህዝቢ እውን። እንኳዕ ከምኡ ኮነት። ኣነ ኸ እታ ናተይ ተራ ናይ ሎም መዓልቲ ምናዳሲ እቲ በዓል ጉዳይ ወዲ ጣባ እንዲዶ ኣሎ። ካብዚ ዝበሎ ንላዕሊ ክብል እውን I think ምድጋም ይኾነካ ጣባ። That's it። ካብዚ ንላዕሊ ይበሃልኒ ኢልዎ ኢኻ። ከምቲ ዓንተ ክብሎ ዝፈተንኩ ከዓ ኣብቲ ትራፓ ናይ ፌክ ኣውትሬጅ ኣይንኸይድ። ንዓይ ተሰሚዓትኒ ኣላ፣ ይቕሬታ ክሕተት ኣለዎ፣ ኣነ ክሓትት ኣለኒ፣ ንህዝቢ ወኪሉ እዩ፣ ንህዝቢ ትግራይ። I'm sorry, but that's all fake። ከምኡ ገይሩ ዋላ ደሊኻዮ ኣምባሳደር ገይሩ ወኪለና እሞ ይቕሬታ ተቐበል ዝብለካ ሰብ የለ። ኣምባሳደር ከይዱ ኮይኑ ወክለና እሞ እቲ ክፉል ሕማቑ ተቐቢልካ ስምዓና ዝብለካ ሰብ የለን። ቁሩብ ምቕሉልነት እዩ ዘድሊ ዘሎ። ሕጂ እቲ ኢጎ ይስዕርር ኣሎ። ዘበነ ፅልዋ ክንብል ከለና ዘበነ ኢጎ እዩ ዘሎ። እታ ዘበነ ኢጎ ከዓ እታ ኩላትና ኣካውንት ኣላትና፣ ቴሌፎን ኣላትና። እቲ ነቲ ዓቕምና ሲ እስታይ ትገብሮ እያ፣ ኤግዛጀሬት ትገብሮ እያ። ነቲ ሓደ ካብ ብዙሓት ምዃንና ዝተረስዓካ እያ ማለት እዩ። ሕጂ ናብኡ እየ ክንምለስ ደልየ። ሕጂ ምእንቲ ክሕፅሮ ዋላ ስትሬት ዘረባ እውን ክንዛረብ፣ እቲ ጉዳይ እቲ ብዛዕባ እዚ ንብሎ ዘለና ዘይኮነ፣ እቲ ጉዳይ ኤርትራ ትበሃል ሃገር ኣላትና ንሕና ኤርትራውያን። ነዚ ዝሓለፈ 34 ዓመት ብክንደይ ሓርጎፅጎፅ መፅያ፣ ብክንደይ ሓርጎፅጎፅ ከዓ ተዓቂባ ዝፀንሐት፣ ኣብ መንጎና ክንደይ ላዕልን ታሕትን ደበለና ብዙሕ። ሕጂ እውን ሓደ ወለዶ ናይ ገድሊ ሓሊፉ ናብቲ ሓደ ወለዶ ዘሰጋግረሉ፣ ግን ብኩሉ መዳዩ ኤርትራ ትበሃል ሃገር ናፅነታ ዝዓቀበት ኣብ ቀርኒ ኣፍሪቃ ኣላትና፣ ክትቅፅል እያ ከዓ። ንዓኣ ምእንቲ ቀፃልነት ናታ ክህሉ፣ ምእንቲ ክትቅፅለልና እዩ እዚ ኩሉ ብዛዕባ ኢትዮጵያ ዶ፣ ብዛዕባ ፅምዶ ዶ፣ ብዛዕባ ትግራይ ዶ ገለ ነታ ኤርትራ ምእንቲ ከነቐፅላ እዩ። ቀዳመይቲ ዕላማና ከም ኤርትራውያን ከዓ ንሳ እያ ማለት እዩ። ተጋሩ ከዓ ብናትኩም ዓቕሚ በቲ ኩነታት ተፈጥሮ ዘሎ ኣብዛ ሰዓት እዚኣ ኣካል ናይ ኢትዮጵያ ኣለኹም። ከምዚ ኩነታት ናይ ኢትዮጵያ ትንውነወላ እሞ ኣብ ሓዲኡ ክሳብ ተብል ንሱ ደምፀ ነውፂ እዚ ኩሉ ውግእ ሕድሕዳ ኣባኹም ድመፀ ውግእ ሕድሕዳ ምስ ኢትዮጵያ ማለት እዩ። ዋላ ብሕጂ እውን ኣብ መንጎ ተጋሩ ምትፍናንን ገለን ኣምፂኡ ሓደ ነገር ኣምፂልና ኣሎ። ሕጂ ናይ ኤርትራ መገዲ እታ ኤርትራ ትበሃል ሃገር መፅያ ኣላ። ኣብ ትግራይ መገዲ ከዓ ኣብ ቅድሜና ዘለዋ ክልተ እየን። ወይ ርግእቲ ኢትዮጵያ ሃልያ ኣካል ፌደራል ናይ መንግስቲ ኢትዮጵያ ኮንኩም ክትቅፅልሉ ትኽእሉ ተኮይና ርእሳ ድኸኣለት ኣውቶኖሚክ ሃገር ማለት መንግስቲ ትግራይ ክቕፅል እዩ ማለት እዩ። በቲሉ በቲሉ ሲ ህዝቢ ትግራይ መንግስቱ ደመሓድሮ ክህልዎ እዩ ኣብ ትሕቲ ፌደራል ኢትዮጵያ ማለት እዩ። ወይ ከዓ ትግራይ ነፃ ከም ኤርትራ ኮይና ሃገር ኮይና ትወፀሉ መገድታት ኣብ ቅድሚት ኣሎ ማለት እዩ። ነዚአን ክልቲአን ንምግበር ከዓ ምዛ ኤርትራ፣ ምዛ ድብላ ዘለኹ ኤርትራ ተሰማሚዕካ እምበር ተሃላሊኽካ ከም ደየውፅእ ኩሉ ሰብ በፂሕዎ ተተባህለ እቶም ቀንዲ ኣገዳስቲ እቶም መራሕቲ በፂሖም እዮም። ብኸምኡ እዩ ፅምዶ ሕሸና ተባሂሉ። እቲ ማለተይሲ እቲ ህልኽ ኣየዋፅኣናን እዩ ተባህለ። ሕጂ እዚ ሓደ ሰናርዮ ነፃ ኤርትራ ኣላ፣ ካልኣይቲ ሰናርዮ ኣውቶኖመስ ትግራይ ኣላ፣ ሳልሰይቲ ሰናርዮ ነፃ ኤርትራ ነፃ ትግራይ ክልተ ሃገራት ኣለዋ ማለት እዩ። ካልእ ሰናርዮ ከ ኣሎ። ኢትዮጵያ ነዚ ኩሉ ድምስስስ ኣቢላ ከም ቀደማ ተቋፃፂራ ኩላትኩም ኢትዮጵያ ኢኹም ኣብ ኣዲስ ኣበባ ከም ተመሓደሩ በዓል ኣዲኹም ፍለጡ ኢሎም ንኩላትና ስዕርዕር ኣቢሎም ክወስድዎ ዝኽእሉ ተኽእሎታትን ሓይልን ኣሎ ቦትኡ። ሕጂ እዚ እቲ ቀንዲ ኣጀንዳ። ነዚ ሓይሊ እዚ፣ ነዚ ኢምፓየር ቢልድን ሓይሊ እዚ ታሪኹ ከዓ ንማእት ዓመታት ከምኡ ኢሉ ዝፀንሐ ንኢትዮጵያ እውን ካብ ትብገስ ኣላ ትሒዙ ካብቲ ኣቢሲንያ ትሒዙ ናብዚኣ ደብፀሓ፣ ኣብ ሓደ እዋን እውን ንዓና ተቋፃፂሩ፣ ንትግራይ ተቋፃፂሩ፣ ንኢትዮጵያ ንኩሉ ተቋፃፂሩ ነበረት ኢትዮጵያ። ዘይተገብረ ቲዮሪ ኮና ንብል ዘለና። 30 ዓመት፣ 29 ዓመት መግዛእቲ፣ 10 ዓመት ብፌደሬሽን ተደማሚሩ 39 ዓመት ተቆፃፂሩና ህዝቢ ኢና ንብል ዘለና ማለት እዩ። እዚ ካብ ቦትኡ ኣሎ ማለት እዩ። ሕጂ እዚ እቲ ኣጀንዳ ናይዚ መልሲ ስዒርና ነፃ ዝኾነት ኤርትራ ሰላምን ናፅነቱን ዓቂቡ ዋላ ኣብ ትሕቲ ኢትዮጵያ ኮይኑ ድዩ ዋላ ነፃ ኮይኑ ዝቕፅል ትግራይ ከዓ ምእንቲ ክህሉ ኢትዮጵያ እታ ብዓባያ ከይትስዕረና ማለት መጋበርያ ኮንካ ናይ ኢትዮጵያ ምእንቲ ነንሕድካ ከይትጣፋእ ምእንቲ ፅምዶ መፅዩ። ሕጂ እቲ ፅምዶ ናይ ኣክቲቪስት ክንብሎ ንኽእል፣ ናይ በዓል ኣወል ክንብሎ ንኽእል፣ ናይ በዓል ልፍዓተይ ዶ ነገለ ዶ ገለ ክንብሎ ንኽእል፣ ነብስና ኣይነታልል። ክልተ ሓያላት እዮም ፅምዶ ገይሮም፣ ሻዕብያን ወያነን እዮም ፅምዶ ገይሮም። ኤርትራን ኢትዮጵያን ኣይኮናን፣ ኤርትራን ትግራይን ክትብል ኣይትኽእልን። ክልተ ውድባት እዮም ገይሮም፣ ክልተ ሓያላት እዮም። እዚኦም ከዓ ታሪኾም ተዋሓደ 50 ዓመት ንድሕሪት ዝኸይድ እዩ። ሕጂ እዚኦም ከዓ እምበር ነዚ ፅምዶና ዝሕግዝ ነገራት ኢልካ ከዓ ትሳተፈሉ ኣለካ። ሕጂ ቲፎዞ ናይ ኩዕሶ ኣብ ችቸሮ ኮንካ ተዓዛባይ ስለ ዘለካ ተፃዋታይ ኮንኩ ክስማዓካ የብሉን። እቶም ተፃወትቲ እዮም ዝፃወትዎ ዘለዉ። ከም ተዓዛባይ ኮንካ ሕጂ ኣብ መንጎ እዚ ነዚ ግምት እቲኻ እቲ ኮንቴክስት እቲ ብዛዕባ ሃገር ምፍጣርን ምዕቃብን ዓበይቲ ኣጀንዳ ከሎ ኣብዚ መንጎ ዝረአ ዘሎ ናይ ኢጎ እዩ። ናይ ኢሎምኒ ኢለያ፣ ኮርያትኒ ኮርያ፣ እዚ ሶሻል ሚድያ ምኩራይ ማለት እዩ። ካልኦት እውን ዋላ እቲ ህዝቢ ዋላ ወጣባ እዞም መግለፂ የድልዮም እዩ ትብሎም ዘለካ ሰባት ኣይሰማዕክዎ እንዳ ብዓይነይ እምበር እቲ ናትካ ሰሚዐዮ፣ ንሳቶም እንታይ ከም ዝበለ ዘይሰማዕክዎ፣ ግን ኣብኡ ጥራሕ ኣይኮነን። ናባይ ንመፅእ ነገራት ኣሎ፣ ንጎኒ ኮኒ ምኒኒ ዝበሃለሉ ነገር ኣሎ፣ ብተጋሩ መገዲ ከምኡ ነንሕድሕዶም ብኣና ወገን። እዚ ግን ምኒን ኢልካ ንነብስኻ ተዓባቢኻ ሲ ነቲ ብውሽጠይ ዝስማዓኒ ዘሎ ስምዒታስ ኣቀባጥሩለይ እዩ፣ ብሓፂሩ ኣቀባጥሩለይ እዩ። ሕጂ እቲ ገሊኡ ኣይተረዳኣንን ክብል እኸውን እዩ። ዘይተረድኦ ብዛዕባ እዚ ጉዳይ እዚ ኣብ ዘይምልከቶ ተፀጊዑ እዩ ክሰምዕ ዘለዎ እምበር እቲ ደይ ክርድኦ ነዚ ቤሲክ ነገር እዚ ድብሎ ዘለኹ ሲ ቆልዓ ክግምቶ ድኽእል ዋላ ሓንቲ ንኤርትራን ንትግራይን ንኢትዮጵያን ንግለፀ እንተትበሃል ሲ ከምዚ እያ፣ ካልእ ሕቡእ ነገር የብልናን ማለት እዩ። እቲ ውግእን ሰላምን ደምፆ ከዓ ኩሉ ሰብ ዝፈልጦ እዩ ማለት እዩ። ሕጂ ኣብ ከምዚ ከሎ ኩነታት ኣነ እኮ ኣይተረዳእኒ፣ እንታይ ማለትኩም ኢኹ? ከመይ ጌርካ ኢኻ ነቲ ትፈትዎ? ኣነ እንድየ ምሳኻ ድስዕስዕ ነይረ፣ ንስኻ ኸ? ንሓንሳብ ከምዚ ናይ ቆልዑት ድደርፎ ነበራ፣ ክስቶ መሻርዊተይ ሕንቕ ኢላ ትሙት እየ። ምሳይ ነርኩም ሲ ምስ ትኾንኩም ሕጂ ተዓራሪኽኩም፣ እቲ ተቃዋማይ ደጋፋይ ኮይኑ ገለ ሃጠው ቆጠው ናይ ቆልዑት እዩ። ኢንፋክት ስምዒታዊ፣ ስቕ ኢልካ ኣቀባጥሩለይ እየ ድብሎ ብሓፂሩ ማለት እዩ። ሕጂ ዘይተረድኦ ነገር ሰብ ኣብዚ ጉዳይ እዚ ከም ተዓዛባይ ክፅጋዕ እዩ ዘለዎ እምበር ኣናሊስት ኮይኑ ስትራተጂስት ኮይኑ እሞ ከዓ ሓይሊ ናይ ፅልዋን ናይ ቴሌፎን ኣብ ዝበሃለሉ እዋን ኣትዩ ከካውዕ ገለመለ የብሉን። ንዘይተረድኦ ንሕጂ መፅን ኢልካ ስማዕ፣ 20 ድኸውን፣ 22 ድኸውን ቪድዮታት ናይ ፅምዶ ኣሎ፣ ንዑ ምባል ሓይሽ ማለት እዩ። ግን at the end of the day እቲ ዋላ ብህግደፍ ወገን፣ ብሻዕብያ ወገን፣ ዋላ ብህወሓት ወገን ናቱ ደገፍቲ ኣለዎ፣ ናቱ ተቃወምቲ ኣለዎ። ሕጂ እቶም ደገፍቲ ነቲ ፅምዶ ክድግፍዎ ክእሉ፣ እቶም ተቃወምቲ ነቲ ፅምዶ ክድግፍዎ ክእሉ፣ ቫይስ ቨርሳ ኸ ኣብ መንጎኦም ዝግበር ብካልኣይ ብሳልሳይ ዝረአ ደረጃ እዩ እምበር ነብስና ኣይተዓሻሽዋ፣ እቶም ገበርትን ሓደግትን ዝወሰንዎ እዩ። ሕጂ እቶም ገሌና ከዓ ነቲ ዝገበርዎ ሲ ፅቡቅ እዩ፣ ንሃገርና ኣዋፅኢ፣ ንህዝቢ ኣዋፅኢ፣ ኩላትና ንዕሰሎ ኢልና ከዓ ንዛረብ ኣለና። ኣኸለ ተደይኮነ፣ ከምዚ ስእልኻ ኣብታ ናይ ፅምዶ ፍላየር ስለ ዘሎ ከምዚ ስፔሻል ሲቲዝን ኮይኑ ዝስማዓካ ወይ ገባርን ሓዳግን እታ ስእለይ ኣላ እሞ ካብታ ስእለይ ምእንቲ ሰብ ካብኣ ተወፅየስ ተበቲና ኢሉ ምእንቲ ሰብ ክሓዝ ኢልካ ከምዚ ንእሽተይ ሓይሊ ዝሓዝካ ኮይኑ ተሰሚዕካ ኣብ መንጎ ነይሩ ኣወል ዘሐጎሰኒ ኣብ መንጎ ዝበላ ከምኡ ድብል ዘሎ ስእሉ ሒዙ እዩ ድኸይድ ድልዋ፣ ስእሉ ሒዙ እዩ ድፋኖ። ዋላ ሓንቲ ብኡ ዝተሰርሐ ፅምዶ ኣይኮነ፣ ብኡ ድፈርህ ፅምዶ ገለ ኣይኮነን ማለት እዩ። ፅምዶ ግን እዚ ንሪኦ ዘለና ብዓይንና ዝረኣናዮ ውፅኢት ናቱ ብዓብዩ ግን እዚኣን ሃገራት እዚ ህዝብታት ሲ ነብሱ ኣመሓዲሩ ብካልኦት ከይተገዘ ከይተዓብለለ ከምቲ ቅድሚ ሕጂ ኮይንዎ ነበረ ክነብር ድዩ ኣይነብርን እዩ። That's the bottom line። ሕጂ በዚ ክንሪኦ ከለና ኣብዛ ናይ ሎም መዓልቲ ርእስቲ መፂኻ I'm sorry ቦታ ዓንተ ወይ ዝበልክዋ ይክብል get over it። ይቕሬታና ተቐበሉ፣ ይቕሬኹም ክንሰምዓኩም ገለ ፕሊዝ ድምጥኖ ነገር ኣይኮነን። ለማዓልቲ ደስ ዘይበለካ ትሰምዕ። ኦፍ ኮርስ ኣብ ምናዳ ክልቴኹም ሲ መዓልቲ መዓልቲ ኣለኹም ኣብ ሚድያ። ሕጂ ክንደይ ቃላት ካብ ቃልኩም ይወፅእ ኣብ ሰሙን፣ ክንደይ ቃላት ካብ ቃለይ፣ ካበይ፣ ካብ ናተይ ይወፅእ ኣብ ሰሙን ኣነ እየ ዝፈልጦ። ሕጂ ኣነ ድጋገየሉ ፕሮባቢሊቲ ዶ በዝሕ፣ ንስኻትኩም ትጋገየሉ። ሕጂ ከማን ስለ ዘረባ ደበዝሕ ዘለኹ ናይ ጌጋታት ፕሮባቢሊቲ የብዝሕ ኣለኹ ማለት እዩ። ሕጂ እቲ ወረጃ ማዕዶ ኣፉ ስለ ተዓፅዩ ስለ ድውዕል ነቶም ንመዓልቲ 2-3 ሰዓት እሞ ከዓ ብዛዕባ ዓበይቲ ጉዳያት ምስ ዓቢ ምስ ንእሽቶ ምስ ዝፈልጥ ምስ ዘይፈልጥ ክትዛረብ ውዒልካ ዕንቅፍ ክትብል ከለኻ ዝብሉ ግን ንዖም እየ ዝብል ዘለኹ ማለት እሞ ንዖም ጌት ኦቨር ኢት በልዎም። ንስኻትኩም ከዓ እቲ ኣጀንዳ ክብ ኣብልዎ፣ ምስቲ ሪቴል ደውርድ የብልኩምን እየ ክብል ደልየ እሞ እዚኣ ናይ መወዳእታ ቃለይ ንዓይ። ታንክ ዩ ንዓይ ፅን ኢልኩም ስለ ዝሰማዕኩም። ኣብ ዝስምዑ ንምንታይ ኣጀንዳ ሒዞሞ ከም ዘለዉ እንተተረዲእና ዝያዳ እቲ ይቕረታ ዝበሎ ወጣባ ክሳብ ክንደይ ካብ ሕቆኦም ንሕቆኦም ክሰብሮም ከም ዝኽእል በዚ ኢኻ ትፈልጥ። ተቃዋሚዎች ካምፕ ለማፍረስ ነው ጽምዶ ያልነው ከተጋሩ ጋር እንጂ ተጋሩ ስለምንወዳቸው ስለምናፈቅራቸው አይደለም። ዋናው የጽምዶ ዓላማ የሻዕቢያን ተቃዋሚ ካምፕ ለማፍረስ ነው አለ። እውነት ደግሞ አፈረሱት። ማለቴ ከተጋሩ ጋር የነበራቸው እነዚህ ብርጌድ ንሓመዱ ምናምን ነገር እሱን አፈራረሱት እና ይሄ ነው ዋና ዓላማው አለ። ጽምዶ አፈር በላው። እነ ስታሊን እርማ የሻዕቢያን ተቃዋሚዎች ካምፕ ሕጂ እዚኦም እዮም እቶም ነቲ ኣጀንዳ ብዓብዩ ክንደይ ዓበይቲ ናይቲ ብልፅግና ፕሮፓጋንዲስትስ ተተርጉሙ ተነጊሮም። እዚ እኳ ትግርኛ ትሰምዕ ተዛራቢ ስለ ዝኾነ ፀገም የብሉን። ዝኾነ ይኹን ነቓዕ ንፅምዶ ንምፍራስ ሃጓፍ ምስ ረኸቡ ክንዲ ምንታይ ስፒን ናይ ምግባር ክእለት ከም ዘለዎም፣ እዚ ድማ ንወጣባ ይኹን ዋላ ንዳኒ እውን ሓንቲ ካብቲ ንሕና ክንጥንቀቐላ ዘለና ኮይኑ ዝስምዓኒ፣ ሓደ ሓደ ግዜ ኤምፓቲ ክህልወና ኣለዎ። ኤምፓቲ ማለት ድማ ንነገራት ብዓይነቶም ካልኦት እውን ንርኣዮም። ኣብ ትግራይ ዘለዉ መራሕቲ ናይ ትግራይ ዋላ ናይ ህወሓት ዋላ ወታደራዊ መራሕቲ በሎም ክንዲ ምንታይ ብከቢድ መድረኽ ይሓልፉ ኣለዉ። ምክንያቱ እታ ክልል እቲ ናይ ብልፅግና ኢንቨስትመንት ገንዘብ ዝቕበል ዘሎ ፖለቲካ ይኹን ሚድያ ይኹን ነፍሲ ወከፍ ዝብልዋ ብኣ ገይሩ እዩ ዝኣስሮም ዘሎ። ነቲ ትግራይ ኣብ ምምቃል ከም ዓቢ ኣጀንዳ እናገበረ መሊሱ ሽግር ዝፈጥረሎም ዘሎ። ንሰማይ ብረረ።